ወከልቲ ቆንስላዊ ጉዳያት ኤምባሲ ኤርትራ ኣብ ሃገሮም ክምለሱ ንዝደልዩ ኣብቲ ቤት ማእሰርቲ ብምኻድ ክምዝግቡ ውዒሎም ኣለዉ። ከምዚ ኣብዚ ስእሊ ትርእይዎ ዘለኹም ነኺሱ ተባሂሉ እዩ ተኸሲሱ ዘሎ። ነበርቲ እታ ከተማ ቀዳማይ መዓልቲ ቅዱስ ሰሙን ክርስትና ዝኾነት መዓልቲ ሆሳእና ንምጽምባል ኣብ ዝተኣከቡሉ እዋን ክልተ ሚሳይላት ኣብ ማእከል እታ ከተማ ወዲቖም። ጉዳይ ወደብ ባሕሪ ብዓለም ደረጃ ተቐባልነት ክረክብ ክኢሉ ኣሎ ብምባል ከጎረቤት ሀገር ጋር የነበረ አለመግባባትን በሰላማዊ ዲፕሎማሲያዊ መንገድ ሰላም፣ ከመይ ትኾኑ ጋይስ? ካብ ፊሊን ሎማዓንቲ ካብ ዝተፈለየ ኣገዳሲ ዝበልክዎ ሓበሬታ ተመሊሰ ኣለኹ። ከምቲ ልሙድ ላይክ ምግባር ጀምሯ። ሳብ መወዳእታ ምሳይ ጽንሑ። Let's go። ፕረዚደንት ኢኳዶር ዳንኤል ኖባ ዳግም ምርጫ ተዓዊቱ ኣሎ። ፕረዚደንት ዳንኤል ኖባ ኣብ ካልኣይ ዙርያ ፕረዚደንታዊ ምርጫ ኢኳዶር ተዓዊቱ ኣሎ። በዚ መሰረት ድማ ሙሉእ ናይ 4 ዓመት ስልጣን ከገልግል ዕድል ረኺቡ ኣሎ ማለት እዩ። ነቲ ዓወት ታሪኻዊ ክብል ዝገለጾ ኖባ ኣብ ፓድራ ፑጉት ኣብ ዝተኻየደ ቅጽበታዊ ምርጫ ድሕሪ ምዕዋቱ ካብ ሕዳር 2023 ጀሚሩ ኣብ ስልጣን ይርከብ ኣሎ። ፕረዚደንትነቱ ኣብ ዝሓለፈ ስልጣኑ ኣብታ ሃገር ኣብ ልዕሊ ገበነኛታት ጉጅለ ዝፍጸም ከቢድ ወታደራዊ ጭፍጨፋ ዝፍለጥ እዩ። ተወዳዳሪቱ ዝኾነት ሉዊዝ ጎንዛለዝ ነዚ ውጽኢት ብምንጻግ መርትዖ ከየቕረበት ነቲ ምርጫ ከም ዝተሸርሸረ እያ ገሊጻ ዘላ። ብመሰረት ኣሃዝ ወታደራዊ ባይቶ ምርጫ ኢኳዶር ኖባ ወሳኒ ዓወት ኣመዝጊቡ 56 ሚእታዊት ድምጺ ረኺቡ ኣሎ። ውጽኢት ድሕሪ ምግላጹ ኖባ ልዕሊ 10 ነጥቢ ወይ ከዓኒ 1 ሚልዮን ድምጺ ብምርካብ እዩ ተዓዊቱ ዘሎ። መን ምዃኑ ዘጠራጥር ኣይኮነን ክብል እውን ተሰሚዑ ኣሎ። በዚ ድማ ብጽንዓትን ቃልስን ጻዕርን ኩሎም ኣባላት እዛ ጋንታ ዝተረጋገጸ እዩ ክብል እውን ወሲኹ ገሊጹ ኣሎ። ዓወት ኖባ ንጎዳናታት ኣብያተ ማእሰርቲ ኢኳዶር ወተሃደራዊ ምግባር ከምኡውን ምህናጽ ሓደስቲ ዝለዓሉ ጸጥታ ዘለዎም ኣብያተ ማእሰርቲ ዘጠቓልል እዩ። ውጽኢት ምርጫ ኣንጻር ገበነኛታትን ጉጅለ ዘይሕጋዊ ምስግጋር ዕጸ ፋርስን ዝካየድ ዘሎ ኩናት ክቕጽል ምዃኑ ስልጣን ሂብዎም ኣሎ ማለት እዩ። ኣብ ግዜ ኖባ ቅትለት ንምንካይ ብዙሕ ተሰሪሑ እዩ። ዓመጽ ግን ክሳብ እዚ ሕጂ እዋን ልዑል እዩ ዘሎ። ኣብዚ ወርሒ ጥሪ፣ ኣብ ዝሓለፈ ወርሒ ጥሪ ጥራይ ኣብታ ሃገር ልዕሊ 780 ሰባት ክሞቱ ክኢሎም እዮም። ቅድሚ እቲ ምርጫ ዝተኻየደ ምርጫታት ወይ ቅድሚ ሕጂ ዝተኻየደ ምርጫታት ከም ዘመልክቶ ቀንዲ ስክፍታ መረጽቲ ድሕንነት ምዃኑ እዩ ዝግለጽ ነይሩ። ሕጂ እውን ብድሆ ኖባ ዓመጽን ዕግርግርን ንምውጋድ ይሰርሕ ከም ዘሎን ንሃገሩ ንምርግጋጽ እዩ። እዚ ማለት ዓመጽ ዝመልኦ ገበን እናነከየ ይኸይድ ከም ዘሎን ሽቕለት ኣልቦነት እናነከየ ይኸይድ ከም ዘሎን ንምርኣይ ኣብ ነብሶም ብዙሕ ጸቕጢ ክገብሩ ክግደዱ እዮም ማለት እዩ። ናብ ካልእ ሓበሬታ ብዛዕባ ሉዊስ ሱዋረዝ ዝምልከት እዩ። ከም መዘናግዒ ከምኡውን ከም ሓበሬታ ክትርእይዎ ሉዊስ ሱዋረዝ ተናኺሱ ዝብል ሓበሬታ እዩ። ሕጂ ፍልይ ዘብሎ ግን ንወዲ ጋንትኡ ምንካሱ እዩ። ኣጥቃዒ ሊቨርፑል፣ ባርሳ ከምኡውን ሃገራዊት ጋንታ ዩራጋይ ዝነበረ ሉዊስ ሱዋረዝ ኣብ ዝቐረባ እዋን ኣብ መንጎ ኢንተር ሚያሚ ከምኡውን ሎስ ኣንጀለስ ኣብ ዝተኻየደ ጸወታ ወዲ ጋንትኡ ጆርጂ ኣልባ ነኺሱ ተባሂሉ እዩ ተኸሲሱ ዘሎ። ኣብቲ ኣብ ግዜ ጸወታ ዝተፈጥረ ምትህልላኽ ምድፍፋእን ኣልባ ኢዱ ኣብ ኣፍ ልቢ ሱዋረዝ ኣንቢሩ ነይሩ። ብተጻዋታይ ወዲ ጋንትኡ ዝተታሕዘ ሱዋረዝ ኣጻብዕቲ ወዲ ጋንትኡ እዩ ነኺሱ ዘሎ። ኣልባ ድሕርቲ ምንካስ ክቑንዞ እውን ይረአ ነይሩ ማለት እዩ። ሱዋረዝ ቅድሚ ሕጂ ከም ዝፍለጥ ኣብ ሰለስተ ኣጋጣሚታት ኣብ ተጻረርቲ ተጻዋታይ ወይ ከዓ ዘይደቂ ጋንትኡ ነኺሱ ተባሂሉ ከም ዝተኸሰሰ ይዝከር እዩ። ኣብ 2010 ምስ ኣያክስ እናተጻወተ ብተመሳሳሊ ባህሪ ዝተኣገደ ሱዋረዝ ቅድሚ ሕጂ ኣብ 2013 እውን ምስ ሊቨርፑል ኣብ ዝጻወተሉ ዝነበረ ንተኸላኸላይ ቸልሲ ኢቫኖቪች ብምንካሱ እውን ተኣጊዱ ነይሩ። ብተመሳሳሊ ኣብ ዋንጫ ዓለም 2014 ምስ ኢታሊ ኣብ ዝጻወተሉ ዝነበረ ግዜ ንኢታልያዊ ተኸላኸላይ ጆርጂዮ ብምንካስ እውን ን4 ኣዋርሕ ተኣጊዱ ነይሩ። ስለዚ ናይ ሱዋረዝ ኣመል እዩ ማለት እዩ። ኣብዚ ሕጂ እዋን ፍልይ ዘብሎ ግን ንወዲ ጋንትኡ ምንካሱ ርግጸኛ ኮይኑ ኣሎ እቲ ናይ ሱዋረዝ ኣመል ማለት እዩ። ናብ ካልእ ሓበሬታ ምስ ንኸይድ፣ ሩስያ ኣብ ጽምብል ሆሳኣና ብዝተፈጸመ መጥቃዕቲ ብውሕዱ 32 ሰባት ተቐቲሎም። ሩስያ ብባላስቲክ ሚሳይል ኣብ ሰሜናዊ ምብራቕ ዩክሬን ኣብ እትርከብ ከተማ ሱሚ ዝተፈጸመ መጥቃዕቲ ብውሕዱ 31 ሰባት ክሞቱ እንከለዉ፣ ካልኦት ዓሰርተታት ድማ ከም ዝቖሰሉ ሰበስልጣን መንግስቲ ገሊጾም ኣለዉ። ነበርቲ እታ ከተማ ቀዳማይ መዓልቲ ቅዱስ ሰሙን ክርስትና ዝኾነት መዓልቲ ሆሳኣና ንምጽምባል ኣብ ዝተኣከቡሉ እዋን ክልተ ሚሳይላት ኣብ ማእከል እታ ከተማ ወዲቖም። ፕረዚደንት ዩክሬን ዘለንስኪ ኣብ ማሕበራዊ መራኸቢታት ዝሃቦ መግለጺ፣ ክልተ ህጻናት ካብቶም ዝሞቱ ምዃኖም እውን ገሊጹ ኣሎ። በዚ ዘሕዝን መጥቃዕቲ ብውሕዱ 84 ሰባት ከም ዝቖሰሉ ወሲኹ ገሊጹ ኣሎ። ዓለም ነዚ መጥቃዕቲ ስቕ ክትብል ወይ ዘየገድስ ክትብል የብላን እውን ኢሉ ኣሎ። ዘለንስኪ መጥቃዕቲ ሩስያ ዘይተወገዘ ክኸውን የብሉን ብምባል፣ ኣብ ልዕሊ ሩስያ ነቲ ኲናት ደው ንምባል ድሕንነት ህዝቢ ንምርግጋጽን ጸቕጢ ክግበር እውን ኣተሓሳሲቡ ኣሎ። ሩስያ ብዛዕባ እቲ ዝተባህለ መጥቃዕቲ ርእይቶ ክትህብ ኣይደለየትን። ኣብቲ ቦታ ብወግዓዊ ምንጭታት ዜና ዝተዘርግሐ ቪድዮ፣ ማእከል ዞባ ሱሚ ብፍርስራስ ትክን ዝመልአ ነቲ ከባቢ ዝሽፍን ምዃኑን ይሕበር። ከንቲባ ከተማ ሱሚ ኣርተም ኮብዘር ኣብ ማሕበራዊ መራኸቢታት ኣብ ዝሃቦ መግለጺ፣ ኣብዛ ድምቕቲ ሰንበት ሕብረተሰብና ኣዝዩ ዘሕዝን ትራጀዲ ኣጋጢምዎ ኣሎ ብምባል እዩ ጽሒፉ። ፕረዚደንት ዶናልድ ትራምፕ ነቲ ኲናት ንምቁራጽ ተኹሲ ደው ክብል ክደፍእ እኳ እንተጸንሐ፣ ሩስያ ግን ንልዕሊ 3 ዓመት ኣብ ዩክሬን መጥቃዕቲ ቀጺላ ኣላ። ብኻልእ ወገን ሚኒስትሪ ምክልኻል ሩስያ ንዩክሬን ትማሊ ሰንበት ኣብ ልዕሊ መሰረት ልምዓት ጸዓት ሩስያ ክልተ መጥቃዕቲ ከም ዝተፈጸመ እውን ሓቢሩ ኣሎ። ሩስያ ሓይልታት ሩስያ ኣብ ዩክሬን ዞባ ዶኔትስክ እትርከብ ቁሸት ከም ዝሓዙ እውን ገሊጾም ኣለዉ። መንግስቲ ዩክሬን ብዛዕባ መግለጺ ሩስያ ዛጊት ርእይቶ ኣይሃበን ዘሎ። ሩስያ ኣብዚ እዋንዚ ኣስታት 20 ሚእታዊት መሬት ዩክሬን ኣብ ምብራቕን ደቡብን ትቆጻጸር ከም ዘላ እዩ ዝፍለጥ። ናብ ካልእ ሓበሬታ እንትንኸይድ፣ ጉዳይ ወደብ ባሕሪ ብዓለም ደረጃ ተቐባልነት ክረክብ ክኢሉ ኣሎ ብምባል ጊደዎን ጢሞጦስ ሓቢሩ ኣሎ። ጉዳይ ባሕሪ ኢትዮጵያ ብዓለም ደረጃ ዝሓሸ ተቐባልነት ከም ዝረኸበ ሚኒስትሪ ጉዳያት ወጻኢ ጊደዎን ጢሞጦስ ገሊጹ ኣሎ። ቀዳማይ ሚኒስትር ኣብይ ኣሕመድ ኣብ ዝተረኸብሉ ኣፈጻጽማ ሳልሳይ ርብዒ ዓመት 2017 ብግእዝ ማለት እዩ፣ ጊደዎን ጢሞጦስ ነዚ ክገልጽ ክኢሉ ኣሎ። ባለፉት 9 ወራት በሁለትዮሽም ሆነ ባለብዙ ወገን የኢትዮጵያ የዲፕሎማሲ ግንኙነቶች የተለያዩ ስኬቶች ተገኝተዋል። ከዚህ ውስጥ መጠቀስ የሚችሉት ኢትዮጵያ በብሪክስ መድረክ ውጤታማ ተሳትፎ አድርጋለች። የአፍሪካ ህብረትን ውጤታማ በሆነ መንገድ አስተናግዳ የህብረቱ የሰላምና የደህንነት ምክር ቤት አባል ሆና ተመርጣለች። እንዲሁም ከአጎራባች ሀገራት ጋር በተለይ ከወደብ እና ከባህር በር ጋር በተገናኘ ከጎረቤት ሀገር ጋር የነበረ አለመግባባትን በሰላማዊ ዲፕሎማሲያዊ መንገድ መፍታትና በዓለም አቀፍ ደረጃም የኢትዮጵያ የባህር በር ጉዳይ የተሻለ ተቀባይነት እንዲያገኝ ማድረግ ተችሏል። ናብ ካልእ ሓበሬታ ናብ ሊብያ ምስ ንኸይድ፣ ዜጋታት ብወለንትኦም ናብ ሃገሮም ንምምላስ ፈተነታት ይካየድ ከም ዘሎ ተሓቢሩ ኣሎ። እዚ ብ13 ሚያዝያ 2025 ዝወፀ ወከልቲ ቆንስላዊ ጉዳያት ኤምባሲ ኤርትራ ኣብ ሊብያ ኣብ ቤት ማእሰርቲ ስደተኛታት ምብራቕ ትሪቡሊ ብምብጻሕ ብወለንትኦም ናብ ሃገሮም ክምለሱ ድሌት ንዘለዎም ዜጋታት ናይ መጓዓዝያ ሰነድ ንምድላው ክምዝግብ ከም ዝወዓለ ሚግራንት ሬስኪው ዎች ዝተባህለ ማሕበር ሓቢሩ ኣሎ። እቲ ማሕበር ወሲኹ ኣብዚ ቤት ማእሰርቲ ብኣሽሓት ዝቑጸሩ ዜጋታት ዝተፈላለዩ ሃገራት ከም ዘለዉ ድሕሪ ምግላጽ፣ ወከልቲ ሃገራት ግብጺ፣ ሶርያ፣ ሶማል፣ ኒጀር፣ ኢትዮጵያ፣ ዒራቕ ከምኡውን ኤርትራ ኣብቲ ቤት ማእሰርቲ ብኣካል ተረኺቦም ዜጋታቶም ይወስዱ ምህላዎም ይሕብር። ኣብ ቅልውላው እትርከብ ሱዳን ብዓሰርታት ኣሽሓት ዝቑጸሩ ዜጋታት ናብ ፍሉይ መዳጎኒ ማእከል ክውሰዱ ከም ዝተገብረ እውን እቲ ዝተረኽበ ሓበሬታ የነጽር ኣሎ ማለት እዩ። ኣብ ዝሓለፈ ውሑዳት እዋናት ሽግር ናይ ማእሰርትን ዓመጽን ሽግራት ከጋጥሞም ዝጸንሑ ኤርትራውያን ዘለዎም ብዙሓት ስደተኛታት ኣብ ሊብያ ከጋጥሞም ዝቐነየ ርኢናዮም ኣለና ማለት እዩ። ስለዚ እዘን ክጥቀሳ ዝጸንሓ ግብጺ፣ ሶርያ፣ ሶማል፣ ኒጀር፣ ኢትዮጵያ፣ ዒራቕ ከምኡውን ኤርትራ ሓላፍነት ዜጋታተን ዝወስዳ ዘለዋ ምዃነን እዩ ተገሊጹ ዘሎ ማለት እዩ። በዚ ኸኒ ክምዝግቡ ውዒሎም ኣለዉ ወይ ከዓ ናብ ሃገሮም ክምለሱ ንዝደልዩ ኣብቲ ቤት ማእሰርቲ ብምኻድ ክምዝግቡ ውዒሎም ኣለዉ፣ ከምዚ ኣብዚ ስእሊ ትርእይዎ ዘለኹም። ስለዚ ጋይስ፣ ንሎማዓንቲ ዝበልናዮ መደብ ዝመስል ነይሩ። ክሳብ ዝቕጽል መደብ ሰላም።